ነቢያት ሐዋርያት ጻድቃን ሰማዕታት ንጹሕ ባኮቴት ጽዋህ ሕይወት ጽዋ መድኃኒት ይግበረና በረከት ያደና ማርያም በረከት ነቢያትን ሐዋርያት ጻድቃን ይክፈለና እግዚአብሔር በሰላም ብርሃን ለተጻፈ እግዚአብሔር ፍቅረ ሰላም ሓድነት ነውደና እግዚአብሔር ቤተ ክርስቲያንና ሰላም ለሕዝብና ሰላም ለሀገርና ሰላም ለዓለም ሁሉ ሰላም ረሃዋን ወርድ እግዚአብሔር ወላሁ ሕዝብ ሰማያት አራይ ሰወሩ ስብሐት ለእግዝእትነ ማርያም ድንግል ወላዲተ አምላክ ስብሐት ለመስቀለ እግዚእነ ኢየሱስ ክርስቶስ ክርስቶስ ረፊዕ ዘከረነ አመዳ ድምፀቱ ያስተሳስረነ ለሰብሖቱ ስሙ ያንቃሐነ ወበአምልኮቱ ያጽናነ እግዝእትነ ማርያም ድንግል ወላዲተ ሰዓት كل جزية كل ساعة كل زمانات እግዚአብሔር ይሐልወና በረከቱን ያደርጋና በረከቱን ያደርጋና ሐዋርያት ጻድቃን ይክፈለና نحضرنا يا بارك حضرنا يا قدس እግዚአብሔር نهاجرنا سلام لحزبنا سلام ቤተክርስቲያንና ሰላም ያወርደና እግዚአብሔር ወራው ለሰማያት ለማ አንተ መራህ ግብር ማለት እዩ በቦታትና ትምህርት ተዋሃበና መጀመሪያ ግን እቲ ሁሉ ዝብል ቅዱስ አምላክና እግዚአብሔር ንጉባኤ ናይ ሐዋርያት ናይ ጻድቃን ናይ ሰማዕታት ጉባኤ ንዑም ዝባረኸሎም ሞ ነዝናና ጉባኤ ድማነ እግዚአብሔር አምላክ ክልተን ሰለስተን ቦኩም አፍቲ ጽልሉ ጊዜ አነ አማአኸርኩም አለው ካብ ዝበለ አሞን ጎና ተረኺቡ እግዚአብሔር አምላክ ክባርኸና ቅዱስና ነዚ ጉባኤናት ብመዝሙር ብስም አብን ወልድን መንፈስ ቅዱስን በአማላድነት አዴና ቅድስት ድንግል ማርያም በናይ ቅዱሳን ጻድቃን ሰማዕታት ተራዳእነት አሚንናን ሐቢርና ነዚ ጉባኤ Bye.
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ አምላክ ውሉዳን በሀብትን ጸጋን መንፈስ ቅዱስ መንፈሳውያን ተሰሙኹም ስድራ እግዚአብሔር ደቂ ዓዶም ቅዱሳን ናይ ሓደራ ደቂ ናይ አምላክ ዝኾንኩም ስድራ እግዚአብሔር ከመይ ቀኒኹም ከመይ ቀኒኽን ከመይ ሓዲርክን ከመይ መፂኽን ቅዱስ እግዚአብሔር አምላኽና ከም ብዛ ኃጢአትና ከይተጸባጸበ ብምሕረቱ ጠሚቱ ኣብዚ ክቡር ዕለት ምስ ኣዴታትና ስለዘረኸበና ስም እግዚአብሔር አምላኽና ዝኸበረን ዝተመስገነን ይሁን። ቅድስት ቤተ ክርስቲያንና ለማዓንቲ ኣዴታትና ብዘይበአን ወላ ሓንቲ ነገር ክንገብር ኣይንኽእልን ኢና። ናይ ኩሉ መራሒት ናይ ኩሉ መምህር ኣዴ እሞ ምስ መምህራንና ክንላዘብ ኣለና ብምባል ኣዴታት ኣብ ያንትላንድ ዘለዋ ንብምልአን ተኣኪብና ብዛዕባ ቤተ ክርስቲያንና ክንዘራረብ ብዛዕባ ዕብየት እግዚአብሔር ከነውሪ ንእግዚአብሔር አምላኽ ድማ ብምሉእ ልብና ንኸነመስግኖ ነዚ ክቡር ዝኾነ ዕለት እግዚአብሔር ዘብፅሓና ስም እግዚአብሔር አምላኽና ብድጋሜ ዝኸበረን ዝተመስገነን ይሁን። ሕራይ ናብ ቅድሚ ትምህርቲ ቅድሚ ምጅማርና ንኹላትና መናቃቅሒ ምእንቲ ክኾነና ንእግዚአብሔር አምላኽ ድማ ከነመስግን ስለ ዝግባአና ለእግዚአብሔር እነመስግነሉ መዝሙር ከም ፍቃድ እግዚአብሔር ተዋህዶ ሃይማኖቴ ናይ ጥንትያ ናይ ኣቦይ ናይ ኣደይ ማዕተበይ ኣይበትኽን ክትነብርያ ንዘለኣለም ትብል መዝሙር ብስም ስላሴ ስልጣን ሓቢርና ንዘምር። Yeah.
ክንደይ ዘይሓለፍና ናቱ ፍቓድ ይኹን ኢልና ውን መዲና ሕጂ ግን ይኣክል እቲ ስቓይ የርቅል ይገለጽ ነገር ናይ ተዋህዶ ምስጢር ተዋህዶ ሃይማኖት ናይ ጥንትያ ናይ ኣቦይ ናይ የለይ ማዕተበይ ናይ በትህ ዝነብርያ ለዘላለም ናይ ግብፂ ከተማ ብደምና ነቢርና ብመብታት ጽድቅ የለን ሞሪትና ውን ነሲእና ማዕተብካ ውን ፍታሕ ብተኽተበሉን ኣነስ ምስ ክሳደይ መውሳድ የሕሸኒ ተዋህዶ ሃይማኖት ናይ ጥንትያ ናይ ኣቦይ ናይ የለይ ማዕተበይ ናይ በትህ ክትነብርያ ንዘላለም ጴጥሮስ ተሰቒሉ ጳውሎስ ተሰይፉ ተዋህዶ ነበሎ ክንደይ ዘይሓለፉ ሰማዕታት ብሓዊ ብስቓይ ሓለፉ ዘበን ዘይቅይሮም ታሪክ ውን ገደፉ ተዋህዶ ሃይማኖት ናይ ጥንትያ ናይ ኣቦይ ናይ የለይ ማዕተበይ ተቓዒ ናይ በትህ ክትነብርያ ንዘላለም ቀዳሞት ኢሎም ከይንኸውን ባሕሮት ዓው ኣሕዋት ንናቐቓ ንተስኽ ኣብ ድቃስ ማይ ምስተኸዓወሎ ከሕፈስ ይከኣል ኦ ደቂ ተዋህዶ ንተንስእ ንላዓል ተዋህዶ ሃይማኖት ናይ ጥንትያ ናይ ኣቦይ ናይ የለይ ማዕተበይ ናይ በትህ ክትነብርያ ንዘላለም እናተዓገስና ክንደይ ዘይሓለፍና ናቱ ፍቓድ ይኹን ኢልና ውን ሃዲና ሕጂ ግን ይኣክል እቲ ስቓይ የርቅዕ ይገለጽ ነገር ናይ ተዋህዶ ምስጢር ተዋህዶ ሃይማኖት ናይ ጥንትያ ናይ ኣቦይ ናይ የለይ ማዕተበይ ናይ በትህ ክትነብርያ ንዘላለም ተዋህዶ ሃይማኖት ናይ ጥንትያ ናይ ኣቦይ ናይ የለይ ማዕተበይ ናይ በትህ ክትነብርያ ንዘላለም ቅዱስ እግዚአብሔር ኣምላኽና ከም ብዚ ሓጢኣትና ከይተጸባጸበ ብምሕረቱ ከምዚ ገይሩ ስሙ ክንጽውዕ ንዑ ንኸነመስግን ስለ ዝገበረልና ዝኸበረን ዝተመስገነን ይኹን። ንሱ ክምስገን እቲ ምስገን ርህርህ ትህልና ኣዳሓጣን ዝኾነት ኣዴና ቅድስት ድንግል ማርያም ድማ ዝኸበረትን ዝተመስገነት እንትኹን ኩሎም ቅዱሳን እግዚአብሔር በብመዓርጎም በብስሞም ዝኸበሩ ዝተመስገኑን ይኹኑ። ሕራይ ለማዓንቲ እንመሃሃረሉ ሃይለ ቃል ወይ ድማ ኣርእሲ ካብ መጽሓፈ ዮዲት ምዕራፍ 8 ፍቕዲ 8 ዘሎ ህያው ቃል ይኸውን። ካብ መጽሓፈ ዮዲት ምዕራፍ 8 ፍቕዲ 8 ዘሎ ህያው ቃል ይኸውን።
ንሱ ድማ ከምዚብል ከመይ ፍርሃት እግዚአብሔር ዝነበራ ሰበይት ነበረት እስኪ በሐሳብ ኮይና ንገማ ከመይ ፍርሃት እግዚአብሔር ዝነበራ ሰበይት ነበረት እዚ ቃልዚ ኣብ መጽሓፈ ዮዲት ወይ ድማ ታሪክ ናይ ኣዴና ዮዲት ዝተጻሕፈሉ ወይ ድማ ቃል ኢና ንረኽቦ እዚ ቃልዚ ስለምንታይ ለማዓንቲ ነዚ ቃልዚ ከነልዕል ተገዲድና ስለምንታይ ቅዱስ ቤተ ክርስቲያንና ነዚ ቃልዚ ኣብዚ ሰሌዳ ኣብ መጽሓፍ ቅዱስ ኣቅሚጣ ንዓይ ንዓኻትክን ኣዳልያትልና ኩላትና ክንገብር ይግባአና ክንፈልጥ ይግባአና ስለዚ ንሳ ከመይ ፍርሃት እግዚአብሔር ዝነበራ ሰበይት ነበረት መሸም ኣቅድሚ እግዚአብሔር ክልተ ዓይነት ኣንስቲ እየን ዘለዋ እቲ ሓንቲ ፍርሃት እግዚአብሔር ዘለዋ ንእግዚአብሔር ትእዘዝ ብሕጊ እግዚአብሔር ትመላለስ ክትከውን እንኮላ እቲ ሓንቲ ድማ ብኣንጻሩ ፍርሃት እግዚአብሔር ዘይብላ ኣብ ክንዲ ንእግዚአብሔር ንኻልእ ንዓለም እትግዛእ ንርክሰት እትግዛእ ሰበይቲ ድማ ኣላ ስለዚ ኣነ ንስኻትኩምን ሎሚ ከመይ ዓይነት ሰባት ክንከውን ይግባአና ንሕና ከም ሰባት ቤተ ክርስቲያን ንዓና ዝፀውዐትና ቅዱስ ቤተ ክርስቲያን ንሕና ከመይ ዓይነት ሰባት ክንኮነላ ስለዝደለየት ከመይ ዓይነት ሰበይቲ ንቤተ ክርስቲያን ዘድልያ ከመይ ዓይነት ሰበይቲ ክርስቶስ ተድልዮ ከመይ ዓይነት ሰበይቲ ኣብ ቤተ እግዚአብሔር ኣምላክ ክትነብር ትኽእል ቅዱስ ቤተ ክርስቲያን ብዝለማዓት ብለት ንዓይ ንዓኻትኩም ክትገብረና እያ ማለት እዩ ስለዚ እዚ ቃል ዝተመልክትና ደቂ እስራኤል ኣብ ጭንቅብ ዝነበሩሉ ግዜ ደቂ እስራኤል ኣብ ስደት ንኽኸዱ ወይ ድማ ናብ ምርኮስ ስደት ንኽወርዱ ናቡከደነፆር ዝተባህለ ሓያል ንጉስ ንዓለም ኣብ ዝወረሉ ዝነበረ ግዜ ንዓለም ኣብ ዝዘምተሉ ዝነበረ ግዜ ብምሉእኹም ኣብ ትሕቲ ምግዛእት ናቡከደነፆር ክትከውን ኣለዎ ዓለም ኣብ ዝተበገሰሉ ግዜ እስራኤላውያን ግን ኮቶ ኣብ ትሕቲኻ ኮይና ኣይንግዛእን ንዓኻ ድማ ከም ንጉስ ኣይንቕበለካን ንዓኻ ነቲ ስኻ ስራሕካዮ ጣዖት ድማ ኣይንሰግድን ብምባል ደቂ እስራኤል ንናቡከደነፆር እንታይ ገበርዎ ይብለና ኣበይንኩ ስለዚ ናቡከደነፆር ኣብቲ ግዜ ንሱ ሓያል ንጉስ ስለዝነበረ ልዕሊ 175,000 ሰራዊት ነበርዎ ነዚ ከም ጀነራል ኮይኑ ወይ ድማ ከም ሓላፊ ኮይኑ ዘመሓድሩሉ ወይ ድማ መራሒ ናይ ወታሃደራት ዝነበረ ድማ ሆኒፎርስ ይበሃል ነበረ እዚ ሰብዚ ኩሉ ግዜ ደቂ እስራኤል ንምስዓር ኣብ ዝመፃሉ ግዜ ወይ ድማ ኣብ እስራኤል ኣብ ዝመፅሓሉ ግዜ ግን ደቂ እስራኤል ደቦም ሓለፍ ናብ ሃገርና ኮቶ ኣይክትኣቱን ይኸይሎም እንታይ ገበርዎ ይብል ከልከልዎ ይብል ስለዚ ምስ እስራኤል ክዋጋ ኣብ ዝሓሰበሉ ግዜ ምስ እስራኤላውያን ክዋጋ ኣብ ዝሓሰበሉ ግዜ ግን ደቂ እስራኤል ድማ ንእግዚአብሔር ዳኣ ንሰግድ ንእግዚአብሔር ድማ ነገልግል ምስ እግዚአብሔር ድማ ንነብር እምበር እንሆ ኮቶ ነትናካ ንጉስ ዝኾነ ጣዖት ወይ ድማ ነትናይ ንጉስካ ጣዖት ኣይንሰግድን ንዓኻ ድማ ከም ንጉስ ኣይንቕበለካን እዚ ሃገር እዚኣ ሃገር እግዚአብሔር እያ ብምባል ንዕኡ እንታይ ገበርዎ ኣበይዎ እዩ ስለዚ ኣብዛ ኣበይሉ ግዜ ንሱ ተኸገብር ጀመረ እነሆ ወታሃደራቱ ኣቅሪቡ ወታሃደራቱ ኣንቲ ክዋጋ ኣብ ዝጀመረሉ ግዜ ሕማቕ ምክሪ ነቲ ንጉስ መኸርዎ ይብል ወይ ድማ ነቲ ናይ ንጉስ ወታሃደር ዝነበረ ኣብቲ ግዜ ንሱ እንታይ ኢሎ ደቂ እስራኤል ካብዛ ዒላ እዚኣ ይምሶት በጀካ ዛ ዒላ እዚኣ ካልእ ዒላ የብሎም ካልእ ማይ የብሎም ስለዚ እንታይ ከድሽካ ወታሃደራትካ ተጥፍእ ስለምንታይ ወታሃደራትካ ተዋግእ ደቂ እስራኤል ብማይ ፅመም እንትኽመቱ ነዛ ዒላ እዚኣ እንታይ ንግበራ ኢሎሞ ንሓዛ ወይ ድማ ንኸርድና ብምባል ነታ ዒላ ከርድንዋይ ስለዚ ደቂ እስራኤል ዝነበሮም ባስካታት ተወደአ ኩሉ ማዮም ተወደአ ብፅም ድማ እንተኾኑ ጀመሩ ይብል ክሞቱ ጀመሩ ደቂ ሰባት ክወርቁ ጀመሩ ደቂ ሰባት ብፅም ክደኽሙ ጀመሩ ስለዚ ኣብዚ ግዜ እዚ ህዝቢ ተንስኡ ነቲ ሊቀ ካህናት ኣብቲ ግዜ ንሱ ዝነበረ ዖዝያን ዝተባህለ ሊቀ ካህናት እንታይ ኢልዎ ጎይታ ስለምንታይ ተጥፍኣና ኣለኻ ስለምንታይ ንዓና ንኽንመውት ከም ጌርካ ፈረድካና ስለዚ ካብ ንመውሲ ናቶም ጉዛዓት ኮይና ክንነብር ይሕሸና ብምባል ነቲ ሊቀ ካህናት መሳርክቱን ረበሽዎም ስለዚ ሊቀ ካህናት ምስ ተጨነቐ ዝገብሮ ምስኣነ ግን ንሓሙሽተ መዓልቲ ተፀበይኑ ድሕሪ 5 መዓልቲ እግዚአብሔር ኣምላኽ ማይ ተዘይሂብና ንፀላእትና ተዘይስዒርና ከይድና ኢድና ባዕልና ክንገብር ኢና ኢሎም ክንህቦም ኢና ንሳቶም ክገዝኡና ድማ ፈቃደኛታት ክንከውን ኢና ኢሎም እንሆ ሊቀ ካህናት ነቶም ህዝቢ ቃል ኣተውሎም እዩ ክንደይ መዓልቲ ይቦም 5 መዓልቲ ጥራይ 5 መዓልቲ እግዚአብሔር ተዘይረዲእና እግዚአብሔር ኣብ 5 መዓልቲ ተዘይመልስልና ንሕና ኢድና ንፀላእትና ክንገብር ኢና ብገዛእ ፈቃድና ክንህብ ኢና ኮቶም ሰኣቶም ክንዋጋ ንኽእል ሓይሊ የብልናን ብፅም ድማ ደቅና ራዕራዒሎም ንሕና እውን ብፅም እንታይ ኮይና ኢና ሞይትና ኢና ብምባል ነቶም ህዝቢ ኣደዓዓሶም እዩ እዚ ቃል ሂቡ ነቶም ህዝቢ ምሰፋነዎም ግን ዮዲት ትበሃል ሰይትምናሲ ኣብዚ ግዜ እዚ ብቅድስና ትነብር ፍርሓት እግዚአብሔር ዝነበራ ሰብኣያ ኣብ ዓፂድ
እዚ مسمعت ወይ ድማ ናይ ሊቀ ካህናት ዘረባ مسمعت ግን ንሊቀ ካህናትን ንመሳርክቱን ናብ ቤታ እንታይ ገበረቶም ይብል ፀዋዓቶም ናብ ቤታ ፀዊዓ ድማ ቅዱሳን አዴታት ካብ ብዙሕ ነገር እንታይ ገብራ ይደድሕና እስኻትኩም ሲ መን ኮንኩም ይኹን ንእግዚአብሔር መዓልታት ትውስኑሉ እስኻትኩም መን ኮንኩም ይኹን ንእግዚአብሔር ከም ሰብከይ እዛ መዓልት እዚ እንተዘይገርካልና ከም ዝኽም ገብርና ትብልዎ ስለዚህ እግዚአብሔር ዝፈተና እዚ ንጽቡቅና ተኾነ እንታይ ትፈልጡ ስለዚህ እዚ ዝሓሰብኩም ሓሳብ ብጣዕሚ ሕማቅ ቅድሚ ህዝብና ወይ ድማ ቅድሚ እግዚአብሔር ሕማቅ እስኻትኩም መን ኮንኩም ይኹን እግዚአብሔር አምላክ ክትፍትንዎ ትኽእሉ ብምባል ነቲ ሊቀ ካህናትነቶም ሰዓት እንታይ ገበረቶም ተዛረበቶም እሞ ንሕና ክንገብር ጨሊጥና ደቅና ድማ ብማይፅልብ ደኺሞም ናብ ሞት ገጾም ቀሪቦም ስለዚህ እንታይ ክንገብሮ ኣለና ኣብ ቅድሚ እግዚአብሔር ፍርሓት እግዚአብሔር ከም ዘለኪ ኣብ ቅድሚ እግዚአብሔር ትሕትና ከም ዘለኪ ቅድስቲ ከም ምዃንኩ እኮ ንፈልጥ ኢና ግን እሞ ዮዲት እንታይ ኢና ክንገብር ዝግባአና ብምባል እቲ ሊቀ ካህናት ተሕቲሉ ተዛረባ ስለዚህ ኣብዚ ግዜ እዚ ኣነ ንስለይ እንታይ ክገብር ኢላ መስዋዕት ክኸፍል እየ ስለዚህ እስኻትኩም ድማ ኣብዘን ውሽጢ ሓሙሽተ መዓልቲ እግዚአብሔር ኣምላኽ ንዓይ መልሲ ክህበኒ እስኻትኩም ድማ እንታይ ግበሩ ኢላቶ ብህድኣት ተፀበዩ ስለዚህ ዘን ተዛረብኩመን ሓሙሽተ መዓልቲ ኣብ ቅድሚ እግዚአብሔር ከይሓፈርኩም ከለኹ ቅድሚኡ እግዚአብሔር ንዓና እንታይ ክበና ኢላቶ ዓወት ክበና እዩ ስለዚህ እስኻትኩም እንታይ ግበሩ ኢላቶ መሪቅኩም ኣፋልሙ እንሆ ነቶም ወተሃደራት ናትና ከቢቦሞ ዘለዉ ነቲ ድፋዕ ወይ ድማ ነቲ ኣፍ ደገ ድማ እስኻትኩም ሓልዉ እሞ ንዓይ ናብቶም ወተሃደራት ክኸይድ ከለኹ እንታይ ክትገብሩን ኢላቶ ከተሕልፉን ብምባል ተዛረበቶ ስለዚ ኣብዚ ግዜ እዚ ሕራይ ሎ ሙስጠፋ ነዋግን ዮዲ እቲ ዝነበረ ናይ ሓዘን ልብሲ እቲ ዝነበረ ናይ ሓዘን ካባ ብሙሉእ እንታይ ገበረቶ ኢሉ ደርቤቶ እቲ ናይ ቀደም ምስ ሰብኣያ ኩላ እትመልሶ ተዘውትሮን ዝነበረ ፅቡቅ ክዳውንቲ ኣምፅያ እንታይ ኮነትን ተኸድነት ገፃ ድማ ተሓፂባ ብዘይቲ ገይራ ቀብአት ወርቂ ድማ እንታይ ገበረቶ ኩሉ ኣምባር ወርቃ ድማ መለሰት ስለዚ ምስታ ገረዳ ወይ ድማ ምስታ ናታ ሰራሕተኛ ድማ ንዕር ዝኣኽለን መግቢ ሒዘን ናበይ ተበገሳ ይብል ናብቶም ወተሃደራት ናይ ናቡከደነፆር ተበገሳ ይብል ስለዚ ኣብ ዝተበገሳሉ ግዜ ኣብቲ ዒላማይ ወተሃደራት ዝሕልውሉ ዝነበሩ ምስ በፅሓ ግን እንታወትሕን እንታይ ኮንክን ከመፂኸን ዝበሎ ንሕና ዕብራውያን ኢና ስለዚ እግዚአብሔር ንናቡከደነፆር ንእስራኤል ክወርሳ ወይ ድማ ክወራ እግዚአብሔር ህወይ ደቂ እስራኤል ድማ ብማይፅሊ ይሞቱ ኣለው ይውዱ ኣለው ስለዚ ንሕና ብኣካል ህይወትና ኮለና ኢድና ክንህብ ኢልና ኢና መፂና ስለዚ ንሕና ግን ነቱ መራሕና እዩ ወተሃደር ሚሆን ፎርስ ክንረኽቦ ንደሊ ስለ ዘለና ስለዚ ናብኡ ክወስዱና ደሊና ምስ በሎ ብግርማ ፅብቕቲ ደስ ዘብል ባህ ዘብል ሰበይቲ ስለ ዝነበረ ኩላቶም ብዘረባ ቀው ኢሎም ይጥምትዎ ነይሩ ስለዚ ብዘረባ ቀው ኢሎም ጠሚቶም ግን ብሚኢት ወተሃደራት ዝኣኽሉ ዓጂቦም ናብቲ ሓለቓ ንጉስ ወይ ድማ ጀነራል ናይቲ ግዜ ንሱ ዝነበረ ናብ ሆሊፎሪኑስ ዝተባሃለ ኣቦ እንታይ ገበርዋ ይብል ወሰድዋ ይብል ስለዚ ኣብ ዝተወሰደትሉ ግዜ ንሰብኣዊ ኣብ ዝኸደትሉ ግዜ ግን እቲ ሰብኣይ ድማ ከም ዝኽብል ሆሊፎሪኑስ እንታይ በለ ሆሊፎሪኑስ ዝተባሃለ ኣቦ እንታይ ኢልዋ ምስ ረኣያ ብጣዕሚ ፅብቕቲ ውቅብቲ ሰበይቲ ኮይና ምስ ረኣያ እንታይ ኣምፂኪ ስለምንታይ ከመፅኺ ኢሉ ብግርማ ወይ ድማ ተገሪሙ ንዓ ሓትታ ንሳ ድማ ኣነ ኣብ ቅድመኻ ዝዛረቦ ብዙሕ ነገር ኣለኒ ደቂ እስራኤል ተሳዒሮም እዮም በኣኻ ድሮ ወተሃደራት ካብ ክትቀትላ ይትኽእል ኢኻ ሓደ ወተሃደር ካይቀተልካ ንእስራኤል ክትገብራ ኢኻ ክትወራ ኢኻ ወይ ድማ ንእስራኤል ክትሕዛ ኢኻ ደቂም ተዓዊትካ ኢኻ ስለዚ ኣነ ድማ ነብሰይ ከንሕድ ናባኻ መፅእ ኣለኹ ምስ በላ ንሕና ንግስነትና ዋላ ሓንቲ ነገር ካይገብርኒ ባዕሉ ኢድኑ ዝሃበሰብ ባዕሉ ዝተገዛ ኣብ ትሕቲ ንግስነትና ዋላ ሓንቲ ይብልኒ ናይ ክብሪ ቦታ ሃጓሙ ኣብ ናይ ክብሪ ቦታ ድማ ትቀመጥ ኢሉ ድማ እንታይ ገበራ ኢሉ ኣቐመጣ እሞ ንጉስ ኣነ ዕብራዊ ክትፈልጠኒ ኢኻ ለይቲ ለይቲ ወፅአ ድማ ምስ ገረደይ ጸሎት ይገብር እየ ስለዚ እዚ ክትፈቕደለይሲ እልምነካ ኣለኹ ምስ በለቶ ፅቡቅ ስለ ዝነበረ ደስ ድማ ስለ ዝበለቶ ሕራይ ፈቒደልክለኹ ለይቲ ለይቲ ነቶም ወተሃደራት ሕልፍዋ ክብሎም እየ ኣብኡ ድማ ጸሎት ጌርቲ ናብ ዝምለስ ፈቒደልክለኹ ብምባል ንዮዲት ተዛረባ ስለዚ ዮዲት ኣብ ቅድሚ እግዚአብሔር ግርማን ሞገስን ስለ ዝረኸበት ንደቂ ዓዳ ከተድሕን ድማ ስለ ዝፈቐደ እግዚአብሔር ስለ ዝፈቐደ ግን እቲ ንጉስ ወይ ድማ እቲ ጀነራል ናይቲ ግዜ ንሱ ዝነበረ እንታይ በላ ለማዓንቲ ግራር ዓዲመ ኣለኹ ስለዚ ኣብዚ ናተይ ግራር ድማ ምሳይ ክትመፅእ ወይ ድማ ምሳይ ከተምሲ ደልየ ኣለኹ ብምባል ብዙሕ ወይኒ ቀሪቡ ንዓ ዓደማ ድሕሪ 3 መዓልቲ ንሳ ድማ ኣነ ለማዓንቲ ኣብዚ ናትከ ናይ ንጉስ ወይ ድማ ናይ ጀነራል ቦታ ስለ ዝተዓደንኩ ብጣዕሚ ሕጉስቲ እየ ስለዚ ኣብዚ ዕድመ እዚ ድማ ክሳተፍ እየ ግን ሓንቲ ነገር ኣላ
أنا كذلك مجد فوتو أي بلعني وينما أي ستني ناتي مجد دا بلا عبد مساو كساو كعملني بمبا مثال ما بزارة وتم حراي بتجاس مثل أمبر سأجاب زبالة يقولون بمبا لما حلافي نبيتو عدما نعاس الأزرقاء كم جاء عين السبيك خير رخبك كم جاء عين السبيك بسقى خير أخا مسدان وينما مقدح أكيد دك سباي حفرة المو لا سبيك زي أسلم ما عندك هجر على النيلو بسقى رخب على النيلو بسقى حسن دي نقدر قد نسق لما زنبرة بس زنبرة أبتعبنا أبزنبرة اللي جزء نسق الكيفون تايكون يبل نتوم ناقص موتو بزحات وتهدرات وينما حلف تزعدهم من ملككم نعجلكما كيلو مودعنا أنا النسان تنقبرنا أبزا جزاك ترفينا شعور ما بحساب عندك سينا يوم إذا ما خرجي مغيرو نتوم وتهدرات مبينهم ببينهم بمولهم مسكر بينهم تاكلين طرفو نجردين كم تقيم حجساتي وزي فلت نبرة بزحوا إلى سلسلتي تسنفن سلسلة تصنف دم دك أسد بين مسترات الدم نسا بتهنا تصيف جرا كساد تاي جورو تيم كساد قريزة أبلغ أتاي كام مسجرنا أحلفون كل كذي حلف على ونيلو سلسلة أوجه أتوم وتهدرات دم تاي جورو ونيلو يحلفون ندك عدا خيرا دم تعودنا هنا أكيد زيابير أي حفرناني نهو زيابير نعين حاتم لما أنت عبد جبر جير لنا يبنبال نبدك عدا خيرا ندك عدا تاي جورو تميل أبصرتهم أزي كل مسوي أب إسرائيل بعللته أن تقدر إسرائيل بمولهم تحبسوا عللتهم دمانتهم وتهدرات تاي جورو ميل بصحهم نصبح يتقن نايتي وتهدرهم وين ما نايت حلافيهم رأسي أبتي مكابة بيان تاي جورو وين أنطلطلوا سلازي يسوي نجارة إسرائيل كيلو أنتي جورو لاتهم كم توروا مسيركم ترايهم ساتهم دمان أبتي نقص وين ما نبت حلافي قدام كم تخوديهم ميتوا مصالحهم دمان ساتهم كلهم تحبوهم كرعيهم بمبا نجارتهم هم ساتهم دمهم جورو وين إبراهيم كتفوا دمهم بعدهم بلهم سمعتهم نندموا ناب نقص وين ما نبت حلافي تخودهم أتحلف تايكو ينسلي هو كسر تقول ينسلي هو وين ما بقول سلازي كم تعين الزبور حيل زلهم هذا اليوم زيادة ومنع عنها خطفونا إلى الدماء بملهم تايكو يبل فح لما بعدهم هذم إسرائيل ويا الدماء النار كم تايكو برومين بزح نبرتهم هابتهم البروسي لذي سلاز بن كم زجران مزوعي خفيف نحوات زرحنا نديتات زرحنا أديتات أمر حق بس سلازي أنت عينت هالدخل كونا أبوتاتكم بيكم تحلف فلوتو أصل أمنتهم بما صعبوا من كل هؤلاء أولس أب إبراهيم من نقطة المعرف عسر ثلاثة شوعات لمن تايعنا ماي أتوما أنتم وابير سببكم أبوتاتكم بين من قديم حلفهم بين من قد حلفهم بما خمسموتوا فلوتو أصل أمنتهم بما صعبوا كما يوم خمسة نبرو أنا بابرهم فلوت خبره أنا بابرا بيتنا أنا بابرا بوتنا خبينيرو لذا أمنت زيادة خرقوا معرف داي مسوات قفلهم نسل حزبا معرف داي مسوات قفلا بيتنا نبرانا مسحاتهم السرية زترايكم دك إسرائيل فحد تقولوا لجزء أبها جرس بدت كم زعل مسحاتكم زلنا يوم جزء إنه دك إسرائيل مستبدهم أملاهم أي رسول نأملاهم أعظم نقول زنبرو جزء لا يجمع مسحات أسير الشعب كم نعرفين زلوا بتعبوا وحدي أذكار كتير تملكنا أسير أجزاء بهر سدران يقرأها أبوانا ديان أبزموا تقول جزء مسمار دوكيوس استباهله سمن تايكونا تبين عبيد مسوون حوبا زخنا سب مس عبيد كن أرز بزيازي نقص أرتكسي استباهله أنت هيكون لنا نجسة أبزنا بسوا نجزيه ما سويته ننكسر لنا تايكونا تايكن عبيدته أمنا نقص عدمه وين ما أمنا يبرر عدمه مس عدمه سلسلة عبيدته كاب كلنا نسي أبزموا تازنا برا من كمان تأتينا أسير تجيبوس كون أبزنا برا تأتي نجزيه ما هم ما نستباهله كفوت ولا سب أقل قالنا ينقص كوين وزاي نجرجن كلهم دكتور هاجر نتاي جورو نبور يسوق دول سلسلة نبور ما دوكيوس كن نتاي جورو أي سكدلو أنا نكسي أبي هبنا أمر كم تزوجنا سب أي سكني أبي كنا يسب أي وقت كنا يوم باس نزا أبي مولا أتوم دكتور إسرائيل تقبل نبورين نبور بمبات حسبه نجرجن أجزي أبي زامن أبي أبي استوكله أجزي أبي أكفون ولا فانسو بفت أنا فرس ديو كل علم زلوا أوحي عسر بربعته حدار كطوف ولا ومين كم نقص فقار وسيله نقص حبيلوكا أنت وصلت زيادة كنا فومن أسير ناب نقص بمرتاب نقص وديقة أو نقص أكيد من هزبي أنا حتى نقدر منك حواتي إحنا اللي ننفسي ما نحنا أنا إبراهيم السبيكي نحواتي متفادم ما همان تايكون إلا تو
ተበግሱ له ስለዚህ አድነና ይላል ተዛረበት ለጊዜ አታን ሞርዶፋይ ባህላ እሰሰርሐት መስቀል ሐማን ታይኮነ ይለና ተሰቅለ ለከስራኤል ድማ እንዚሎ አይጎጎር ይለና በሰንኪ አስየር ተመልክና በሰንክ አስየር እንታይ ረኺቦም እንደተስራኤል ድሕነት ረኺቦም ስለዚህ አብስደት ዘለና ሰባት ሎሚ እግዚአብሔር አምላክ በአናገሩ ከድሕን ከም ዝኽእል እግዚአብሔር በአናገሩ ክሰርሕ ከም ዝኽእል እግዚአብሔር በዴታ ገሩ ክሰርሕ ከም ዝኽእል ላ ተገሩ ይባልና ክንፈልጥ ይባልና ምክንያቱ ኣብ ዓለም ቅጣ ዝኸበረ እግዚአብሔር ዝፈትዋ ወይ ድማ እግዚአብሔር ዘኽበራ ምን ያክል ሰበይት ኦሪት ዘፍጥረት ምዕራፍ 2 ፍጥረት 23 24 ዘሎ ያውቃተ ተመኪና አዳም በይኑ ነብር ጽቡቅ ስለዘይኮነ እግዚአብሔር ካብ አዳም መሰንገለ እንታይ አውጽእ ሰበይት አውጽእ نعدم صابودما عدم قرصو بعد 15 عام كوينا مسرائي نسبيت تايو سا عطم خاب عطمي سقاد ما كاب سقا وسيلة كاب سباي ترغيبانو انتاي يالله يلو سبيتي لتصويعي يالله بمبال ناي كرسل تتوهبت كاب كلهم فطرات من يمتلنا سبيتي ስለዚህ ሰበይቲ ማዕረግ ንድሕነት ንደቂ ሰባት ዝተፈጥረ ናይ ድሕነት ፍጥረት ምዃና ኩላትና ተገብር ይግባአና ክንፈልጥ ይግባአና ምናልባት ሰበይቲ ዝብል ስም ኣብዚ ግዜ እዚ ወይ ድማ ኣብ ዘለናዮ ዘበን ናይ ትሑታት ናይ ርእሰ ዘብና ናይ ሕሱራት ወይ ድማ ናይ ዝርገጣ ሰባት ተባሂሉ ክፅዋዕ ይኽእል ብዙሕ ድኽም ዝበለ ሰብኣይ እንተተራእዩ እንታይ ተባሂሉ ይፅዋዕ ሰበይቲ ተባሂሉ ዝፅዋዕ ሰብኣይ ብዙሕ ግዜ ንርኢ ኢና ሰበይቲ ዝብል ስም ግን ብመፅሓፍ ቅዱስ መሰረት ኣብ ቤተ ክርስቲያን እቲ ዝኸበረ ስም ካብ ፍጡራን ካብ ናይ ፍጡራን ስም እቲ ዝኸበረ እንታይ ይልና ሰበይቲ ዝብል ስለዚ ሰበይቲ ንዓና እንታይ ኢና ኩሉ ነገር ኣብ ዘበና ዋላ ብናይ ሳይንስ ዋላ ብቴክኖሎጂ ንርአዩ ሰበይቲ ማለት እንታይ ማለት እዩ እንተኢልና ኣደ ሰበይቲ ማለት እንታይ ማለት እዩ ሓቲ ሰበይቲ ማለት እንታይ ማለት እዩ እንተኢልካ ኩሉ ዝኸውር ሰበይቲ ኩሉ እያ ካብ ሰበይቲ ዘይተረኸበ የለን ኩሉ ካብ ናይ ሞፅተና ካብ ሰበይቲ ይመፅኡ ስለዚ ሰበይቲ ማለት እታ ዝኸበረት እያ ናይ መጀመርታ መምህር ናይ ቤት ድማ መናትና ሰበይቲ ዝኾነ ይኹን ሰብ ቋንቋ ድዩ ቀጢፉ እንታይ ዝገብር ይኽእል መን ስለዝመሃሮ እንተኢልና ኣዲሱ ስለዝመሃሮ ናይ መጀመርታ መምህር ናይ መጀመርታ ናይ ስነ ምግባር መምህር ናይ መጀመርታ ናይ ቋንቋ መምህር ናይ መጀመርታ ናይ ክህነት መምህር ናይ መጀመርታ ናይ ኩሉ መን እንተኢልና ሰበይቲ ስለዚ ሰበይቲ ኣብ ቤታ ዘለዋን ኣብ ቤተ ክርስቲያን ዘለዋን ታራ ኣብ ህዝባ ዘለዋን ታራ መዓልቲ ዘይዓብዩ ምዃኑ ኩላትና ሎም ክንገብር ይግባአና ክንፈልጥ ይግባአና ስለዚ ኣብ ቤተ ክርስቲያንና ዘለና ክብሪ ኩሉ ግዜ ክንገብር ይግባአና ክንርዳእ ይግባአና ስለዚ እሱ ጥራይ ኣይኮነን እታ ናይ ድሕነትና ዝኾነት ሓንቲ ንደቂ ሰባት ዝደሓናላ ካብ ሲኦ ናብ ገነት ተሰጋገርናላ ካብ ሞት ናብ ህይወት ተሰጋገርናላ ካብ ፅልማት ናብ ብርሃን ተሰጋገርናላ ካብ መግዛእቲ ናብ ናጽነት ተሰጋገርና ምን እንተኢልና ሰበይቲ ቅዱስ ኤፍሬም ኣብ ውዳሴ ማርያም በእድሜ ዋንታ አጽዋት ገነት ወበእንተ ማርያም ድንግል ተርወለነ ስለዚ በመን ተራሒሙና ገነትና ብሰበይቲ ይቆራሒሙና ብሰብኣይ ይቆራሒሙና ካብ መን ተረኺቡ መድኃኒዓለ እግዚአብሔር ኣብ መን ሓዲሩ እንተኢልና ኣብ ሰበይቲ ሓዲሩ ስለዚ እግዚአብሔር ኣብ ሰበይቲ ሓዲሩ ንዓይን ንዓኽን እንታይ ገይርልና ብሰንኪ ኣዴና ኣንስቲ ማርያም ገነት ተኸፈተልና ገነት ተረሓወልና ወረስ ናይ መንግስተ ሰማያት ንከውን እግዚአብሔር ኣምላክ ፈቐደልና በመንገድ መንገሩ ግን ስለዚ ሰበይቲ ናብ እግዚአብሔር ማዕረግ እንደይ ቀረባ ምዃና ሰበይቲ ኣብ ቅድሚ እግዚአብሔር ማዕረግ እንደይ ክብሪ ከም ዘለዋ ክንገብር ይግባአና ክንፈልጥ ይግባአና ሱጥራይ ኣይኮነ ደቂ እስራኤል ኣብ ስደት ኣብ ዝነበሩሉ ግዜ 430 ዓመት ኣብ ዝፀንሑሉ ግዜ ናይ መንባዓትን ደቂ እስራኤል ካብ ግብፂ ናብ ከነዓን ካብታ ብሲኦል እትምሰል ግብፂ ካብታ ምድረ ሲኦል ተባሂላ እትምሰል ብሊቃውንት ቤተ ክርስቲያን ግብፂ ናብታ ገነት ትምሰል ከነዓን ናይ መንግስተ ሰማያት ምሳሌ ዝኾነት ኢየሩሳሌም ንኽኣትዉ ዝገበረ ናይ መንባዓት ናይ መንበኽያት ናይ መሽግር እንተኢልና ናይ ሰበይቲ ማቴዎስ ወንጌላዊ ከም ዝመዝገቦ ኣብ ማቴዎስ ወንጌል ኣብ ምዕራፍ 2 ካብ ቁጥሪ 17 ክሳብ 18 እነሆ አብርሃም ዋይ ዋይታ ተሰምዐ ራሔል ስለ ደቃ በኸየት መይቶም የሚላ ድማ እንታይ ገበረት ኢሉ ምፅንና ዓብየት እዩ ስለምንታይ ከምዚ ኢሉ ወንጌላዊ ማቴዎስ ጽሒፉ ዓይነት ራሔል እያ ከምዚ ኢላ በኽያ እንተኢልና ኣቐዲሙ ደቂ እስራኤል ኣብ ግብፂ ኣብ ዝነበሩሉ ግዜ እዛ ራሔል ተባሂላ ዘላ ሰበይቲ ደቂ እስራኤል ኣብ ጭቃ ክቆምጥዑ ንፒራሚድ ዝኸውን ጭቃ ኣብ ሰርሕሉ ዝነበሩ ግዜ እቲ ንደቂ እስራኤል ዘይፈልጥ ፈርዖን ኣብ ዝነገሰሉ ግዜ እቲ ንዮሴፍ ዘይፈልጥ ፈርዖን ኣብ ዝነገሰሉ ግዜ ኣብዚ ግዜ እዚ ደቂ እስራኤል ኣብ ብዙሕ መቕፃዕቲ ኣብ ብዙሕ ሽግር ኣብ ብዙሕ ስቃይ
ጭቃና ቆምጥዕት ኮላ ነፍሰ ጾር አደ ጭቃና ቆምጥዕት ኮላ حمام حرس تتحزن حمام حرس تتحزن كل جزء أتا يسأله حمام حرس تتحزن بجاه أبغى تقولته والتهدر ما يفرقون زخونة جد أقوم تعترين دابل بخور ما جنده هذا من تايجر رانا غريب يكدتان لك أبغى رانا تايجر تورجيس أتو أبغى كذي يحلون بس أملاك إسرائيل أدنى يبربا نبعت حف بلا نفسه ما يتايجر رانا كذي زيادة دمما نبعت لك إسرائيل أهو هتوم دمما سمعه سلزي مسير نزوم هزو زيادة كفرون كتجلا قلومي نابزا بالسهاجر كان عندما تاخد قبره ميخا نابتا صباح معرض تفل في الهجر توصلوا ميخا بنبا أجزي أبير بنبعت ما يرهب سمعوا أجزي أبير أملا متاجروا كاب كنعان يقريتا كاب جبسي ناب كنعان بحياة أملا أجزي أبير أملا لساكا قرون بناي من نبعت يوتينا بناي الديتا نبعت بناي ولادي نبعت لذي خلانا زلنا كراخ إحنا كنتاي نهزمنا نتاع عين السباتين كأنه هذي أنا نخبابي يزرلو من السيار نخبابي يزرلو سبعة نخباب نقولنا يزرلو سبعين أنا سك كم قال بيت كريستيان متى أين أرثوذكس أو يتأدي شم أديتان بزحات نقول نخلينا بشكل بتسقم بمكانات حلفة سلا بيت كريستيان سلا أمنة سلا حضارة سلا نسبة سلازي نحن خنتي عين السبعة نقول بيت كريستيان أمر الله نبيت كريستيان أمر ناس نبي نحبة سب أمر عباد مش كل أبزلنا ناتكن ولدي مدهني على يسوع كريستوس تنقل مريم زلمنا كل انتهى قبراني نيرو أي أبياني نيرو زبلت انتهى قبرلا نيرو يقبرلا نيرو وين ما يهبا نيرو وين ما يسرحلا نيرو ولا دي تزلمنا سبب ما أراوت زي كوين كل انتهى يقبر سلسل أنت عينك مملك كونا لوازا ولا كثير أنا أنت عينك مملك كونا لنا كندي لك سبات كذا خلالنا نزوم أرسدت أبارنا زلوا من السير نزوم تصفاسينهم زلوا من السير نزوم شكرات كون من السير نزوم أدن أبو سينهم زلوا قال حسنا عشرة قالوا نزوم أبو حبوتها زنبر زلوا أنت يتارك إذا من تعلم ما يجيب سيني إلا كل ما يقول كان حسن ببارنا بعد الثلاث أول الكون أول الكون ورد خصوص عدي ورد خمس بوتان ورد خمس كنا بلا يكون على الزيارة رامشينا الزيارة من العلامة يمشي كمان أديتها كمان أحوال كمان أدخل أبعد النواقو دكان زنافقها إحنا دي مش دكان ما نقولنا نلقى سباتكم بزحاتنا سلازي زوم بسانات دياتهم نايمة يوم تبناكم ما تبناكم كما ديتها تنتي عين النهار تصاوت كما ديتها تنتي عين السرح نسرح نايا ديتها تسرح نسرح علينا ولا سلاي قوانوتك ناي كل لازم እግዚአብሔር ንኾንቱ ዕላማ ይኮነን ኣብዚ ያቅምና እግዚአብሔር ንኾንቱ ዕላማ ይኮነን ቤተ ክርስቲያን ሰሪሕና እግዚአብሔር ንኾንቱ ዕላማ ይኮነን ከምዚ ገር ኣኪብና እግዚአብሔር ዕላማ ስለ ዘለዎ እዩ እቶም ዝጠፍኡ ሕብረተሰቡ እቶም ዝጠፍኡ ደቁ እቶም ዝጠፍኡ መናእሰያት ብእግሮም ንኸይጠፍኡ እንታይ ሰሪሕሎም ካብ ካህናት ካብ ኣዴታት ካብ ኣቦታት ሰሪሑ እግዚአብሔር ከምዚ ዓይነት ሓደ ዓይነት ሕብረተሰብ ሓደ ዓይነት ህዝቢ ሓደ ዓይነት ወለዶ ንክኸውን እግዚአብሔር ስለዚህ እግዚአብሔር بعلامة خابم صاني እግዚአብሔር بعلامة خابم صاكي أنا نسخات كل من تايكن سرق يقبعنا دول أبعديت بيت كريستياننا أبعديت حرسنا أبعديت أمنتنا أنت عين التاريخ نصاوب تمس يقبعنا كلنا لما عند عيد نزحنا كيف እግዚአብሔር أمنا لكنا نتصمير كنسل سمعهمني እግዚአብሔር أملاخ أبتقبوا سلطكم እግዚአብሔር أملاخ تسكنيدو سمعهم كم تكبسان عديتات لأمنة دولا حواتا زدحنا أمنة زعقبة إحنا دمنا أبون بيت كريستيان نخوينا أمنتنا حواتنا كندحن እግዚአብሔር أملاخ يدكفنا نعين ظفون حاوهم تسنيلكم سمعهمنا سمعنا لما እግዚአብሔር أملاخ أبتقبوا سلطكم እግዚአብሔር أملاخ تسكنيدو سمعهم سبحان الله እግዚአብሔር والله يترنقل ونسكن قولي أبتو يسبح سمور እግዚአብሔር أملاخ بسرعة نبنا قال يوت يسمعنا قال يوت يسمعنا قال يوت يسمعنا آمين እግዚአብሔር አምላክና ስና ስሙ ደማሚሩ ኣብ ዓንዲ ወርቂ ጽሐፈና ሕብረተሰብ ክህነት እንዳዕር ኮይኑ ብመን ክጅምር ኣለዎ መሰረት በደይ ማለት እዩ እግዚአብሔር አምላክ ድማ ኩሎም ምእመናት ካህናት ዲያቆናት ቤተ ክርስቲያን ገዲፎም ማምሳዶም ቤተ ክርስቲያን ዝሃነፃ ኣዴታት ክንከውን እግዚአብሔር አምላክና ንዓናኻ እዚ ዕድልን ጸጋን ይዓድለና ዕጅዶ ተመሊሰ عيني تعميته عجيد
أمري